ታክሲስ ከደንጎያን ዋል መስላም በይተይ ዝናሽ አከም ጎይታ ያማረ ብስሩ ደንጎን በይደንጎን እቶ ናፍጣሉ ልወደ ኾነይ ናተሰአነና ወልዎ አሙዳይ ለማ እወም በይተይ እሞ እስካው ልመጻደይ አምዞ ትግርኛ ምስራታት ክጥይቀን ናተጫወትና ንጸንሕ እስካው ልመጻ እትም ጎይታ ያማረ ተበልወልኩም ማኹም ናረሳኹ ወደኹም ኪሎ ምስረስያይ የኔኹ አይዘንም በይተይ ዝናሽ ታጥያቄ ለኸበድ ለበለት የኾነቲ ቅልል በለት እያ ክምልስ አየን ለኾናየን ካውለ እንድሕረ መሊሰና ታና ታክሲ ባዕለይ ክኸፍላ እየ እንድሕር ለየመለስ ዓማ ታናየሰንየን ክኸፍላ አልኾና ኣለዋን በይተይ ዝናሽ ሲልካ ዳግዳ ክፍለኒ ደሊኻን በይ ኣነማ ረስያየ እሺ ጀምር በል እሺ ጀምር ኣለኹ ክንዳና ዘይኾና የሓመናና መሊሰና በይተይ ዝናሽ መሊሰና